talk to New York no more. Listen to you fucking faggot. Leave him alone, man. Holla at me. I'll show you how to be a G. Hey, yo. It's nice, man. This is all me. This is too easy, man. So, Let me see my kids. You can't see you. My money too. فيلمنا جمر حنتي إريكا استوالت أحد نيروديو طابعات تسرح بزح لمد زلوا ريبورتر هيوت أو نيويورك انتاي كم تمثل الناس زقات الناس معنايو اتغطر نسو سرح أخذ ود إنكلا مسافك أريا ديفيد أفتني كول تبهر عركات سرحو له منافشان خنك أساقسو يقوات صرمو نخطرخ وتخيل اتمعالت نسو صبوق تودي إلوم نمشتو قروتين مزنقع نحاد منافشا اتكاردس استوال خلوهم حيزوم ويخدو أفت منافشة بتعمل دزول نفاس الناس حو ناتزناقو عنك أساقسون كلو ديفيد أديو ترخون كلا كل جيزة نخم رعيو خم تنقرون إيريكان تايكم تحسو زلان إن حتى تايتسنح هندويت جن بحدا دلدل نحلوفون كلو اتكاردس بال كلوم هندويت يتفهمو إنها تقوعو خدون كلو سلسة شفاتو إنها تقاوتو يتسلحوهم ديفيد إن إيريكا كلو مليسوم بسلام كروحو على مكرو دعنبر اتوم أوت صنحو عوالو أفقد لومن اتنايك الكيدان كلوتومن مويلومن كالي هاولومن قديفوم تزيكيدوم فتسيموم كم زي سدوم دم يفرارحوهم أتو مساسال ساعات حدا خابزوم سلسة شفاتو خاب جبوء كاميرا يوتسمو معرق اندي فريحهم كم زنورنا غريتسا إنا تصرفومن إنا سحقومن يتنح ديفيد لإيريكا خافت بوتا بسلام كوتس أسلس دليه مستم شفاتو من قطعم الجمر كندما حما قصانا ينيرو مغناتو نسوم سلسة نسو بينو خوينو بهيوتنا متراف عدلو أزيو تحتيو نايزو تسيد كوينون كم تزحسوه نيريكا كو غير حنا كلتيوم بخبيديو قطقطو عاوزو قتلنكو كلتيوم بتعام تقوديومن ونوم سحيتومن بولاوي سيرخوهم مو بفتنتنا هوسبيتال يقعزوهم قنقود أتوم أزيو العلن ناموت زاك قالو انسلز نوره أصدفلالي كفالات سونتوم بفتنة متوحت خكايد نيروا أتو مساسار ساعات كلتا شوننا فيتالي زبالو بولاويس نفتي إيريكانا ديفيد زحكم اللو هوسبيتال إنا أتو ينريوم إزوم كلتا بولاويس ناوزو مطول مخنيات كن نايني إيريكا قدين مكتتال زي كوناس نوسات فئة مويتاز توهالت سبيتي نممر ماريم متيوم شونو في هوسبيتال حنتن إشي هتسان كوفي لايرئي إتا هتسان قوالا نزام مويتاز توهالت سويتن تخوون بزعبات خونتات كحتوان كلو فتسي مويت الزاروين بالتريقاقامي نغط نغروم استفلاليو مغنياتات ولا تلعلولا حنت قالي توتسن سوقي لها دمات تطمتهم بزحن كيت انحه مورس توهاله أبو أن زوي إيه بحالاي سوعي ناوشت إمتسمو نتا هتسان موساد مستمو وصنحو وكل التبلاويس حيال بأسي جمر شون نتا هتسان بحيل خوص دابم مقارو بتعمي نادة دمو زنور ناي بوليس حيلة تتقيمو كافتو هوسبيتال نخوص يقددو إنا مشي خيدن كلو شونو نسرح وديو نجزو خملس بت هوسبيتال نحالفه اتا إيريكا دقيسات حكم الله زنورت كفلي ريامو انتاي كم زخونت نتزح ليا زنورو بوليسي حتو إيريكا أفتناي روديو طابع في الاتسان تخون شون دما حدا خفتو مدنقطاي نيرو أو كم زالو كونتات كريان كلوون بتعمي حزنلا دحر سلسته سومن إيريكا كبغانزاز تملئ كومات نكه جن أديوني ديفيد زخونت ويزورو كارول موت زمني زحزن زينا حيزهلا تمتسئ ديفيد كم أعدلين ينورن نغلطو سومن زاكل بيوت نمترافنا تقالسة دحر متنح قداتو لعلمت انكبيت سلزنوره اتوم حكايم نخحقزوه عدلن كيرخو يمويتو إيريكا اتو عالم العلمان نمتفكرو زنوره تسوعي كم زمو تغتسمع انكلا لباي سبر نمتنفاس تشجيرا دما اف لبا دقيفة اتستوها زينا خد قبلت مكر عمت الرشا إيريكا تعنا ملؤ تمليسو كافتو هوسبيتال توتسئ يخون دعنبر كاو كتتل بولاويسن حكاية من موتعة من مصبوق نقريم تسألان اتزنورا بزح ترف جيزان نتقانتن بزحوا ديفيد زي محسا كالي اي تقورولون فتم زغطلو معالتات إيريكا هيوتا خم تزحالفن قد كتسل أمانا تشجر اتحادقا خازقات ما ندحر ندق موتعة لعلمت انكف رح يجميرو أو ترقاخت وتسنكلا بتعميات دنقتن اتفرحن زغون يغون بقنا زحالف سودما نعان قد كعن قد كتنزمت ايز مسلا إزقت إمواني حدش شجر دما هيوتا خم حلف نمقصالن سراحة بنقحت نمقصالن أزي فتاني قورو
ኣብዚ ግዜ እዚ ኤሪካ ንዓኣና ንዴቪድ ቅድሚ ሰሙናት በፂሖም ዝነበረ መጥቃዕቲ ናብ ፖሊስ ሪፖርት ንምግባር ብተደጋጋሚ ትመላለስ ነይራ። እቶም ፀናሓ ፖሊስ ግን ታራ ሒዛ ኮፍ ኢላ ንኽትፅበን ጊዜኣ ምስ ኣኸለ ሪፖርት ከም እተቕርብን ይነግራ እሞ ኮፍ ኢላ እናተፀበየት ድሕሪ ምፅናሕ ዝሰምዓ ኮነ ዝግደሰላ ሰብ ከም ዘየሎ ምስ ዝተወዓለት ፍትሒ ዘቕርበላ ሰብ እንድሕር ዳኣ ዘይሃልዩ ፍትሒ ባዕላ ከም ተምፅእ ብምውሳን ካብቲ ፖሊስ ጣብያ ትወፅእ። ሕና ናይ ምፍዳይ ልኡኽትኣ ንኽትጅምር መሳርሕታት ናብ ዝሽየጠሉ ድኳን ትኸይድ እሞ ነፍሰይ መከላኸሊ ዝኸውን ሽጉጥ የድልየኒ እዩ ኢላ ክትመርፅ ትጅምር። ይኹን ደኣ እምበር እቲ ዝመረፀቶ ሽጉጥ ኣብታ ሰዓት ንሳ ክትወስዶ ከም ዘይትኽእል እቲ በዓል ድኳን ይነግራ። መጀመርያ እቲ ሽጉጥ ንኽትሕዝ ፍቓድ ከም ዘድልያን እቲ ፍቓድ ንኽወፅእ ድማ ከባቢ 1 ወርሒ ከም ዝወስድን ይነግራ እሞ ኤሪካ ክንዲዝኣክል ግዜ ክትፅበ ስለ ዘይትኽእል ተናዲዳ ካብቲ ድኳን ትወፅእ። ግን ካብቲ ድኳን ክትወፅእ ከላ ጀሚራ ዝከታተላ ዝነበረ ሓደ ሚስጥራዊ ወዲ እናሰዓባ ይፀንሕ እሞ ምስኡ ናብ ሓደ ፀቢቑ ኣንጎሎ ንኽትከይድ ይነግራ። ኤሪካ መጀመርያ ዋላ ብዙሕ ኣይትእመኖ ደኣ እምበር እቲ ዘድልያ ነገር ከም ዘለዎ ክነግራ እንከሎ ፈቓደኛ ኮይና ትስዕቦ። ኣብ ሓደ ሰብ ዘይብሉ ፀቢብ ቦታ ክበፅሑ እንከለዉ እውን ናይ ፀሊም ዕዳጋ መሳርሒ ነጋዲ ምዃኑ ነጊሩ እታ ትእልሻ ዝነበረት ሽጉጥ ከም ዘለቶን እንድሕር ደኣ ደልያ ብ$1,000 ጥራይ ኣብታ ሰዓት ንሳ ገዚኣ ክትወስዳ ከም ትኽእል ይነግራ። ኤሪካ እዚ ሕና ናይ ምፍዳይ ውሳነ ዋላ እንተቐየረት ኣብ ዝሓለፈቶ ቦታ ብጣዕሚ ትፈርሕ ስለ ዝነበረት ነብሳ ንምክልኻል ኢላ እቲ ሽጉጥ ንምግዛእ ፈቓደኛ ትኸውን። ኤሪካ እዚ ሽጉጥ እዚ ምሓዛ ብጣዕሚ ጽቡቕ ውሳነ እዩ ነይሩ። ምክንያቱ እቲ ምሸት ንሱ ናብ ሓደ ድኳን ክትኣቲ እንከላ እታ በዓልቲ ድኳን እቲ ናይ ቀደም ሰብኣይ ናብ ውሽጢ ኣትዩ ብተደጋጋሚ ብጥይት ተኪሱ እናቐተላ ትርኢ። እዚ ሰብኣይ ንዛ በዓልቲ ድኳን ክቐትላ ዝወሰነሉ ምክንያት ንሱ ናብ ናይ ገበንን ሓሽሽን ዓለም ጠሊቑ ስለ ዝኣተየ ቅድም ብሓደ እንከለዉ ዝወለድዎም ቆልዑት ንኽርኢ ስለ ዘይፈቐደህሉ እዩ። ኤሪካ ኣብ ውሽጢ እቲ ድኳን ኮይና እዚ ገበን ቅትለት እናተፈፀመ ትርኢ እሞ ተደናጊፃ ድምፂ ንኸይተሰምዕን ተሓቢኣ ንኽተርፍን ትሞክር። ግን ድማ ስልካ ክፅውዕ እንከሎ እቲ ቀታሊ ይሰምዓ እሞ ኣበይ ወገን ከም ዘላ ፈሊጡ ቀትላ ሽጉጡ ጠቂሙ እናቐረበ ይጸንሕ። ኤሪካ ኣብዛ ፀግዑ ኮይና ብህይወት ናይ ምትራፍ ዕድላ ብጣዕሚ እናቐነሰ ስለ ዝመፀ እቲ ዓንትዎ ብፀሊም ዕዳጋ ዝገዝእታ ሽጉጥ ንኽትጥቀመላ ትውስን። በቲ ሸፊንዋ ዝነበረ መደርደረ ሽሉኻ ድማ ጥይት ተኪሳ ተወቕዖ እሞ ናይቲ ድኳን ብሲሲ ካሜራ ዝተቐርሑ ካሴታት ሰሪቓ ሰባቢራቶም ካብቲ ድኳን ወፂኣ ትኸይድ። ድሕሪ ደቃይቕ ኣብ ርሑቕ ቦታ ተቕሱ ዝሰምዑ ሰባት ናብ ፖሊስ ይድውሉ እሞ መርማሪ ሹም ዝመርሖም ብዙሓት ፖላዊስ ናብቲ ድኳን ይመፁ። ኣብቲ ከባቢ ዝነበሩ ነገራት ብደንቢ ገይሮም ድሕሪ ምምርማር ድማ እቲ ቀታሊ ጀማሪ ክኸውን ኣይኽእልን ብሓንቲ ጥይት ጥራሕ ይቐቲልዎ። ከምዚ ክገብር ዝኽእል ነዊሕ ናይ ተኽሲ ልምድን ናይ ሽጉጥ ሞያን ዘለዎ ሰብ ኢሎም መንነት ሰብ እዚ ንምኽሻፍ ምርመርኦም ይቕፅሉ። ኣብቶም ዝቕፅሉ ግዜታት ኤሪካ ናብቲ ናይ ቅድም ናይ ሬድዮ ስራሓ ትምለስ። ግን ሎሚ ብዛዕባ ኒውዮርክ ክትዛረብ ከላ ብሕማቕ መንገዲ እዩ። ገበንን ዘረፋን ስለ ዝበዝሐ ናይ መወቲ ቁፅሪ እናወሰኸ እዩ። እዛ ከተማ ድማ ንኽትነብረላ ኣዝያ መቸገሪት እናኾነት ከም እትመፅእ ዘላ ንብዙሓት ሰባት ትነገር። እቲ ምሸት ንሱ ስራሕ ወዲኣ ንገዛኣ ንኽትምለስ ናብ ባቡር ክትስቀል እንከላ ክልተ ዕዋሎ ወዳት ንሓደ ቆልዓ ኣይፓዱ እናመንጠልዎን እቶም ከገላግልዎ ዝመከሩ ሓደ ዓብዪ ሰብኣይን ንእሽተይ ቆልዓን ተባሪሮም ካብታ ባቡር እናወረዱን ትርኢ። ሕጂ ውሽጢ እታ ባቡር ኤሪካ በይና ስለ ዝተረፈት እቶም ክልተ ሰረቕቲ ናብኣ ቀሪቦም ብኸራ ንኸፈራርሕዋ እቲ ዕድል ይጥቀምሉ። ግን ቀዲሙ ህይወት ሰልችዋን መሪርዋን ዝነበረ ኤሪካ ጋሰጋኣን ከይበለት ሽጉጣት መዝዝ እሞ ጋሰጋኣን ከይበለት ናብ ክልቲኦም ተኪሳ ትቐትሎም። ጽቡቕ ነገሩ ኣብ ውሽጢ እታ ባቡር በይኖም ስለ ዝነበሩ ዝረኣያ ዋላ ሓደ ሰብ ኣይነበረን። ግን ኣብቲ ቦታ ፈፂማ ክትረአ ስለ ዘይብላ ኣብቲ ናይ መጀመርያ ጣብያ ምንም ናስሓ ከይተሰምዓ ደስ እናበላ ካብቲ ባቡር ትወርድ። ሰንኪቲ ገጢምዋ ዝነበረ ነገር ብጣዕሚ ተደናጊፃ ስለ ዝነበረት ነብሳ ንምርግጋዕ ናብ ሓደ ሽቓቕ ተኣቲ። ኣብ መስትያት ክትኣቲ እንከላ እውን ዓይና ብታሕጓስን ብዕግበትን ዝተመልአ ዝመስል። ነብሳ ንምክልኻል እናመኽነየት ነቶም ሕማቓት ሰባት ምቕታል ልዕሊ ማንም ግዜ ከም ዝተዘናግዐሉ ግልፂ እዩ ነይሩ። ኣብ ተመሳሳሊ ሰዓት ኣብቲ ከባቢ ዝፍፀም ገበን ሾንና ቪታሊ ጥራሕዮም ዝምርምርዎ ዝመስሉ። ምክንያቱ ሕጂ እውን ናብቲ ቦታ ዝመፁ ንሶም እዮም ነይሮም። መጀመርያ ነቶም ዝተቐተሉ ክልተ ዕዋሉ ብደንቢ ገይሮም ይፈትሽዎም እሞ እቲ ገበን ቅትለት ዘረፋ ዘይኮነስ ሕና ከም መፍዳይ ከም ዝመስል ይውስኑ። ምክንያቱ እዞም ዝተቐተሉ ክልተ ዕዋሎ ወዳት ኩሉ ሃፍቶም ኣብ ጅቦኦም እዩ ነይሩ። ዝተሰረቕዎ ገንዘብ ኮነ ምንም ሃበል ኣይነበረን። ድሕሪ ብዙሕ ምርመራ እውን ኣብቲ ባቡር ጣብያን ኣብቲ ድኳንን ዝነበረ ቀታሊ ሓደ ሰብ ክኸውን ከም ዝኽእል ይጠራጠሩ። ምክንያቱ እቲ ዝረኸብዎ ቃልሃ ብጣዕሚ ተመሳሳልን ሓደ ዓይነትን እዩ ነይሩ። ኣብ ዝቕፅል መዓልቲ ኤሪካ ካብ ሓደ ባር ወፅያ ናብ ገዛኣ ክትምለስ እናተዳለየት እንከላ ብዙሓት ጋዜጠኛታት ንመርማሪ ሾን ብዛዕባ ዝገጥም ዘሎ ሓደጋታት ቃለ መሕተት እናገበርሉ ትርኢ። በጋጣሚ ሾን እውን እናሓለፈት የሪኣ እሞ ሓደ ጊዛ ተቐጥቂጣ ሆስፒታል ኣትያ ከም ዝነበረት ስለ ዘስታወሰ ከመይ ከም ዘላ ንኽሓታ እናጎየ ኸይዱ ይስዕባ።
إريكا جن كالي حساوي نيوا شون سعوالو بخالي قداي مسيلوا بتعم تفرح مو كم زي سمعتونا مسألة ناقوية ترحق أما ترشاقن شون يركوامو أو قد أزنورة دينغاتسن فرحن كتحب إنا موكرت عرسا فاليتا سرحنا يزروديو غازيت إنيا مخونو دحر مرداء بزحباتو موكتهم أمزوغت ملو قوينات كالم حتت كتقورو لخم التدالي نشون تنقرو شون جن اتقلاو هيوتو نام ميديا خوات سسلا زي داليو فخادنيا خمزي كون بمنكار نقعد حانوت أخيلو حدي قواي خيد شون إذا بموالو إريكا قروكت يمني إيايلو حسيو كاتنورة نساقن حقوستي آنيرا مغنياتو شون ناو أخمت انكلو بقوان كتلت ترتر أي مسيلو آنيرو يفلت أنيو ويسلام كلاني إزمت الليلة فتسي ما يترترتن جنو زغط المعالتي شونون بزي تفلت مغنيات ني إريكا بقوان كتلت ترتر أي جمر جنو ساعات زي من ماس رجاس لزينورو كلهم حيلتاتو أفتر دوكونن بابور طابان نزغط حدقاتات زغونا يقولنا عين مسكر انتهاليو نخقلو شي سدوم تقطر نسوون بزعوات قداي توساق حواريتان مركاو نافت إريكا تسرحو لبابور طابع خيد إريكا شونو فتعف دقت اتقويلونا تتصبع اختريون كلا بتعم تجنق فرحة سمعواون كم زي رئيتو مسيلا نافت وجته هنصات ملس جن شونون نعو رياخ متملس زلا سلزستو على كونيلو إنا خيد يركوامو كالي عينت حتون دحرد حاتيتوا نغترخو فغادنيا خمزي تخوون تردئيوو أزو حلفة معالتي كالا محتت قورل كالكن نيركي حجي فغادنيا ايه ما أزكن جمر نغقلي لي حتى إريكا كاوكم زعينت كونتات كمي جيراخ متوتق من ما يتفلتن أما ترشاو ممارت سينا فقادنيا تخون مو حيزاتنا حدا أبارتامات خيد نسوم اتقال محتتو زغورلو نورو جيزاقن أو تلفزيون اتمورو استوالي سواي بحشش نقدي سم زوارن تسليم عداقا من قسقاسن تترتار مخانو إنا تناقر يسمعو أفت ساعت نسو إريكا نشون بزعوات قداي تحطمو سويتو نمورو زوم حماقات سراحتو نغتك قالع نوح جزنا تعرض تاني حياة جن حدا معلتي نفس قتيلة توعيلة أو جزء مويتا ترخيبا كلهم بولاويس مورو سويتو خمس قتلوا على رقص أنياتات يكون بدأمبر نحو نخأسرو وخل مصر جاخونه نعين مسكر سلازين وروم سوك قتيلو نتأخويننا نورا زي كريئوه منهم كغوري يخلون شون إريكا تحتهم زنورت كلهم حطو تادحر محتات نوعو الحطو يسدلا قد مستوصنو وارح زخونا حدا قاد حق إيقات إمكنيرو كافت جيزا نسو انتاي سمع كلو هيوت كغمي تقصلي يالخيلو كوني لي حتى إريكا جن إذا حطو زفاتي ما سلازي تتصبيتو كتوات تخيل ملسي نوران شونون أفتم زغانو يقوانات لحلمان نمجيزة تساتافيت مغانا كأمن يجمر بعلو زولت أرقص أنيان نخونو على يمتعاد أمبر أو لعليقة من معينة ماسري جاس لزينورو كأسرا خونه كم تتر تاريخ كأتيها يقلن نخيط أفقون أو قرو نغطسن حندما بيزنس كارد يوامو زغانا عينة حاجز انتداليا ويدما حدش نقر قتيموا نغدولولو نخيط سكة في نقرا حدا مشهد كن إريكا كم تستلمده أفتنا يروديت أو يازنورة سراحة وديئة نجزا أنا خدتين كلا أو سوزي ولو ترقات أنها حدا سوأي نامكنو نخطاتي بترقاقام يفرارها إريكا من جمريا قاسا قانا والت والات سنحدا أمبر كلو استوالت قلعة وناس حيتا أو وشت داكي ساقتري أنكلا نعانا محقاز فقادن يخوينا بدليتانا وشت اتمكينات آتي إريكا نا وشت اتمكينات آت زلا نتود فريحاتو زي كونتس نتا وشت ودي غازنورة قلعانا محقازيو اتشوفرون كلوي أمن زرا مخانان نزي حقاونا يسمو زوار عداقا كم زدالي يالون نعاقتي واني عدي أمسيلا نتناي فتشا كيلا نختحلفو مخانون نجيرو كلتين كي وطان نغي هادمان اتماعت يقلفو بالسمع التنجر بتعم حريقة زنورة إريكا شقوط أوتا نبز سوأي رؤسو تدوقفو لمو نكلوي كخفلا زقبا قرش نخفلان اتقوليفوني نا مكينا معطو نخوفتون حدا جيزة تزارو كلوي قروتي مستنقاقحت إريكا نادا قفتا كافت مكينا وردا نقدميت قروتي مستوقعزاقن اتو دحريت ترفا سوأي نخلتي ام بدحريت نمقجاي مكينو بفتنتنا أقاز امتا جن إريكا أفتات خكلنيا ساعات شقوط أمزيزا بترقاقا متوكسات وقعمو مكينو تتقويا نكلو وقجاتا نحاد عاوي أم تقاجمو مترشي أنسووني موت كلوون كدم نافت مكينا مقجايو نعالكي مواصل زنورة اقراب خبيدو تسبر أمبولانس بولاويسنا كالوتنا حدقا سرحتنياتات نافت بوتا بفتنات سلزموتو إريكا وخم زنورة نغيت فلت ما نمن كيرئيا فتينا خافت بوتا توتس كنزوم تخطاتلتي نا إريكا تقارات بعين بولاويسيوم قوان توايلو منبر بعين هزبي كم جيقنايات الرئزلا بوليس كوكوتات روب زي خقلو منقدي متأنقبن إناو سخي خيد سلزنورون كم زعينت مفتحي ما يمترشا ممارت يوم مخانو بمنقار كلاتهم يدقفوا ناي راديو بروغرامات أقرولو زنورت ساعتون بوزاحت من مستنا دولو قدايات نتوم قوانياتات بدفرت كقافت أوم كابزو جمهور ندحر حدقاتاتن قتلتاتن قواناتن إنا قنوسو خمزو مطلو إنا دولو يفلتوا
ኤሪካ ኣብቲ ናይ ሮድዮ ጣብያ ብዙሕ ደጋፊ ከም ዘለዋ ካብ ትፈልጥ ንድሓር እቲ ገበን ናይ ምክልኻል ስርሓ ጠንኪራን ኣብ ሊፃን ክትቅፅሎ ከም ዘለዋ ተኣምን። ሓደ ምሸት ብዛዕባ ሞሮ እናሓሰበት ደቃስ ክመፃ ስለ ዘይከኣለ ንኽትረኽቦ ኢላ ናብቲ ንሱ ይነብረሉ እዩ ተባሂሉ ዝጠርጠር ህንፃ ክትከይድ ትውስን። ኣብቲ ህንፃ ክትበፅሕን ከላ ናብ ሾን ትድውል እሞ ንስኻ እውን ደቃስ ኣብይካ ደቃስ እኳ ኣብይኒ ኢላ ኣብ ከተምኦም ገበን ስለ ዝበዝሕሎ ዶ ይኸውን ደቃስ ዝኣብዮምሉ ኢላ ትሓቶ። ስልኪ ክትወግዕን ከላ ኤሪካ እቲ ሞሮ ዝበሃል ኮኔላ እትልሾ ዝመፀት ሰብኣይ ካብቲ ቀዳማይ ደብሪ እናወፅን ናብ ኣሊቬተር እናኣትየን ትሪኦ እሞ ስልኪ ምዝረባ እናቐፀለት ስዒዋቶ ትኸይድ። ኣብ ተመሳሳሊ ሰዓት ምስ ኤሪካ ዘውግዕ ዝነበረ ሾን ኣብ ገዛኣያ ኒያኢሉ እናገመተ ይጸንሕ፣ ግን ድማ ናይ ኣሊቬተር ማዕፆ ክኽፈት ምስ ሰምዐ ኣብ ካሊእ ከም ዘላ ይርድኦ። ኤሪካ ምስ ሞሮ ኮይና ናፍቲ ኣሊቬተር ትስቀል እሞ እታ መኪንኡ ዝተቐመጠ ህላ ደብሪ ክበፅሕ እንከሎ ገዲፍዋ ይወፅእ። ስዒዋቶ ትወፅእ እሞ ንሞሮ ገጽ ንገጽ ክትረኽቦን ከላ ሰበይትኻ ከመይ ጌርካ ኢኻ ቀቲልካ ኢላ ብዘደንግፅ መንገዲ ትሓቶ። ሞሮ ብዛዕባ እቲ ጉዳይ ክትምርምር ዝመፀት ታራ ጋዜጠኛ መሲላቶ ኣብ ጥቑ ብፀንሑ ሓጭን ወቂዕዋ ክኸይድ ይሙክር፣ ግን ኤሪካ ሕነታ ዝቐተላ ሰበይቱ ንኽትፈዲ ዝመፀት ልእኽቲ እያ ነይራ። ኢዳ ተሴራን ከላ እውን ካብ መሬት ትስእ እሞ ንሞሮ ወቂዓ ካብቲ ላዕለዋይ ፎቕ ኣፅዲፋ ትቐትሎ። ብዙሕን ከይፀንሑ ሾንን ካልኦት ፖላዊስን ሞሮ ተቐቲሉ ከም ዝፀንሖም ስለ ዝሰምዑ ንኽምርምሩ ይመፁ። ሞሮ ቅድሚ ምጽዳፉ ናብቲ ህንፃ ንምድያው ተጠቒሙሉ ዝነበረ ኣሊቬተር ንምምርማር ይድዩ። ኣብ ተመሳሳሊ ሰዓት እታ ብዙሕ ደም ዝፈሳ ዝነበረ ኤሪካ ብጣዕሚ ደኺማን ውና ንኽትስሕብ ተቓሪባን ኣብ ደገ ገዛኣ ትወድቕ እሞ ሓንቲ ጎረቤታ ኣልዒላ ንገዛኣ ተእትያ። እታ ተጎዲኣ ዝነበረት ኢዳ ክትሰፍየላን ከላ እውን ኤሪካ ሕጂ ሓደ ገበነኛ ቀቲለ መፅእ ኢላ ትናዘዘላ። እታ ጎረቤታ ግን ኣብ ቅድሚ ድንጋጽ ብቑርዓት እሰይ ገበርኪ ኢላ ትምልሰላ። ኣብታ ከተማ ብልዑል መንገዲ ዝውስኽ ዝነበረ መጠን ገበን ንምክልኻል እዛ ዓይነት ስጉምቲ ኣድላዊ ምዃኑ ድማ ትነግራ። ኣብ ዝቕፅል መዓልቲ ሾን ንኤሪካ ክረኽባ ስለ ዝደለየ ብስልኪ ፀዊዑ ናብ ሓደ ቦታ ይቆፅራ። ክራኸቡን ከለዉ እውን እታ ዝተጎድአት ኢዳ ሪኡ ንኸይጥርጥራ ዘየፋልጥ ነዊሕ ጃኬት ጌራ ትሽፍና። ሾን ብዛዕባ እቲ ዝገጠመ ሓደጋ ንክሎዊ ቃለ ምሕተት ንክገብረላ ንኤሪካ እውን ሒዝዋ ናብዚ ሆስፒታል ይኸይድ። ኤሪካ መጀመርያ ክሎዊ መንነታ ከይተኽሽፋን ኣብቲ ቦታ ከም ዝነበረት ንኸይትዛረዑን ብጣዕሚ እያ ፈሪሓ ነይራ። ግን ክሎዊ ኣብቲ ሰዓት ውና ኣስሒታ ስለ ዝነበረት ምንም ከም ዘይተስታውስ ክትዛረብን ከላ ኤሪካ ብጣዕሚ ትሕጎስ። ሾን እዞም ተኸታተልቲ ገበናት ዝፍፀሙለዉ ብኤሪካ እዮም ኢሉ ዋላ እንተተጠራጠረ ምንም ዓይነት ማስረጃ ስለ ዝነበሮ ክገብሮ ዝኽእል ነገር ኣይነበረን። ኣብ መጨረሻ እቶም ናይ ዓይኒ ምስክራት ንኽእልሹ ሰዲድዎም ዝነበሩ ፖላዊስ ኣብቲ ባቡር ሓደ ሰብ ርኤኒ ዝበለ ምስክር ሒዞም ይመፁ እሞ ከመይ ዝበለት እያ መልክዓ ንገረና ኢሎም እስኬሽ ክገብርዋ እንከለዉ ሾን ኤሪካ ባዕላ ምዃና ክርኢ እንከሎ ብጣዕሚ ይገረም። ግን ብዛዕባ እቲ ጉዳይ ምንም እንከየፍለጠ ኣብ ዝቕፅል መዓልቲ ናብ ገዛኢ ይኸይድ እሞ ንስኽና ዓርክኸ ዴቪድ ክቕጥቀጡ ከለኹም ዝተሰረቐ ቀለበት ነቲ ዝቐጥቀጠኩምን ዝዘረፈኩምን ወዲ ፍቃሪቱ ኣብ ሓደ ድኳን ክትሸጣና ሞከረት እያ ተታሒዛ ኢሉ ይነግራ። እታ ቀለበት ስለ ዝመለሰላ ንኽተመስግኖ እውን ናብቲ ፖሊስ ጣብያ ምስኡ መፅያ ነቶም ዝቐጥቀጥዋን ናይ መጻኢ ሰብኣያ ዝቐተሉላን ሰባት መልክዖም ሪኣ ንኽተለልዮምን መንነቶም ንምፍላጥ ንኽትሕግዞምን ይዕድማ። ኣብቲ ፖሊስ ጣብያ ክበፅሑ ከለዉ ኣብቲ ገበን ተሳቲፎም እዮም ተባሂሎም ዝጥርጠሩ ብዙሓት ሰባት የሰልፉ እሞ ኣየናይ ምዃኑ ይሓታ። ኤሪካ ነቲ ገበን ዝፈፀመ ወዲ ኣብ ቅድሚኣ ጠጠው ኢሉ ዋላ እናረእየቶ ባዕላ ስጉምቲ ክትወስድ ስለ ዝደለየት እቲ ዝቐጥቀጣን ዝዘረፋን ወዲ ኣብ መንጎኦም ከምዘየለ ሕሲ ኣቢላ ንሾን ትነግሮ። ንዝተወሰነ ደቓይቕ ኮፍ ኢሎም እናውግዑ ድሕሪ ምጽናሕ እውን ሓዲጋቶ ንገዝኣ ትምለስ። ኣብ ዝቕፅል መዓልቲ ብዛዕባ እቶም ሰብኣያ ዝቐተሉላ ሰባት ተወሳኺ ሓበሬታ ንምርካብ እታ ቀለበት ኣበይ ድኳን ክትሽየጥ ተሞኪራ ከም ዝነበረት እናዘረት ትእልሽ። ኣብ መጨረሻ እታ ድኳን ትረኽባ እሞ እታ ቀለበታ ንምሻጥ ዝሞከረ ሰብ ስልኪ ቁፅሩ ኣድራሽኡን መንነቱን ንኽትረክብ እቲ በዓል ድኳን ዝተወሰነ ቅርሺ ትኸፍሎ። እቲ ምሸት ንሱ እውን ኣብቲ ደኻቶም ሰባት ዝነብሩሉ ሰፈር ትኸይድ እሞ ንሓደ ካብቶም ቀተልታ ኣፍቃሪቱ ዝኾነት ሳራ ትሪኣ። ኤሪካ ኣብ ናይ ሳራ ኣፓርትመንት ክትበፅሕን ከላ ኣፍቃሪ ኸበየሎ ኢላ ብተደጋጋሚ ክትሓታ ትሞክር። ሳራ ግን ብዛዕባኡ ክትዛረቡ ኮነ ኣበይ ከም ዘሎ ንኽተረድእ ፈፂማ ፍቓደኛ ኣይነበረትን። ምክንያቱ እንድሕር ዳኣ ተዛሪባ ነብሰብ ሓደጋ ክትእትያ። ኤሪካ ምንም ሓበሬታ ክትረክብ ብዘይምኽኣላ ብጣዕሚ ትሓዝን እሞ እንድሕር ዳኣ ሓሳብ ክቐይርኪ ብስልኪ ዝደውልለይ ኢላ ስልኪ ሓዲጋህላ ንገዛኣ ትምለስ። ግን ገዛኣን ከይበፅሐት ገና መንገድን ከላ ሳራ ሓሳባ ቀይራ ኣፍቃሪኣ ዝነብረሉሎ ኣድራሻን ንሳን ዴቪድን ይቕጥቀጥሉ ዝነበሩ ምሸት ዝተቐረፀ ቪድዮ ናብ ሞባይላ ትሰደላ። ኤሪካ ናይ ዴቪድ ኣማውታ ክትርእን ከላ ብጣዕሚ ትሓዝን። ስምዒታ ምቁፅጻር ተሳኢንዋ ድማ ብዘይምቁራፅ ትነብዕ። እታ ቪድዮ ጉድባይ ዝብል ፅሑፍ ብዘለዋ ምስ ሰናበቲት እትመስል መልእኽቲ ናብ ሾን ብሞባይላ ትሰደሉ።
ኤሪካ ናፍቲ ቦታ ትኸይድ ዘላ ሕናኣ ንምፍዳይ ጥራይ ዘይኮነስ ነብሳ ጥፊኣ ንዖም እውን ንምጥፋእ ከም ዝኾነ ይርድኦ እናተጓየ ንኩሎም መሳርሕቱ እቶም ዕዋሉ ናብ ዝእከብሉ ቦታ ብፍጥነት ንክኸዱ ብምእዛዝ ንዓኣ ንኸድሕና ናብ መኪንኡ ተሰቒሉ ይፈጥን በቲ ወገን ኤሪካ ኣብቲ ዝተባህላ ቦታ ትበፅሕ ካብቶም ቅድመ ዋርሕ ንዓኣን ንዴቭን ዘጥቅዕዋ ሰባት ክልተ ናውጉዑን ነቲ ከርደስ ዝበሃል ከልባ ሒዞምዎን ትሪኦም ንምሕሳብ ዝኸውን ግዜን ከይዋኸነት ንሓደ ካብቶም ቀተልቲ ተኪሳ ትወቅዖ እቶም ዝተረፉ ክልተ ተደናጊጾም ብፍርሓት ተመሊኦም ይቆዩ ኤሪካ ነቲ ከርደስ ዝበሃል ከልባ ነቶም ዝሃድሙ ነበሩ ገበነኛታት ንክሕዞም ትእዝዞ ከርደስ እናሰዓወ ይጸንሕ እቲ ገበነኛ ብጣዕሚ ፈሪሑ ንክቆትሎ ሽጉጡ ሒዙ ንድሕሪት ይምለስ ግን እቲ ከልቢ ገናን ከይሞተ ኤሪካ ብድሕሪት ዜራ ብተደጋጋሚ ተኪሳ ትቀትሎ ኤሪካ ክተዋኽኖ ትደሊ ምንም ግዜ ስለ ዘይነበራ እውን ነቶም ዝተረፉ ገበነኛታት ምእላሻ ትቆጽል ኣብ ሓደ ክፍሊ ክትበፅሕ ከላ ግን ሓጭን መሳርሒ ዝተዓጠቐ ወዲ ብድሕሪት የጥቃዕሞ ሓኒቑ ቅትላ እናፈተነ ይጸንሕ ኣብታ ሰከንድ ንሳ ኣበይ ከም ዘላ ፈሊጡ ዝነበረ ሾን ናብቲ ክፍሊ ይመጽ መሳርሒኡ ጠቂሙ እቲ ሓኒቑዋ ዝነበረ ወዲ ንኽንብርከኽ ይነግሮ ሾን ናብ ኤሪካ መሳርሒኡ ጠቂሙ ሽጉጣ ንኽተቐምጥን ከምዚ ዓይነት ጉዳያት ብሕጋዊ መንገዲ ክውዳእ ከም ዘለዎን እናነገረ ከእምና ይፍትን ንዚ ወዲ ክትቆትሎ ጋእሰጋእ እናበለ ድሕሪ ምጽናሕ ግን ኤሪካ ሽጉጥ ኣልዒላ ንሾን ክትወ ፈቃደኛ ትኸውን ማንም ከይተጸበዮ ግን ሾን እታ ናይ ባዕሉ ሽጉጥ ንኤሪካ ይህዋ ሕጋዊ ብዝመስል መንገዲ ንትወዲ ንኽትቆትሎን ሕናኣ ንኽትፈድን ይፈቅደላ ኤሪካ ፈቃደኛ ኮይና እታ ሽጉጥ ተቐቢላ ንትወዲ ኣብ ገጹ ወቂዓ ትቆትሎ ማንም ሰብ ንኸይጥርጥር እውን ሽጉጥ ኣይምልሰላ ተኪሳ ማእገሩ ንኽትወቅዖ ይሓታ ምክንያቱ እንድሕር ደኣ ከምኡ ጌራ እታ ናታ ሽጉጥ ነቶም ገበነኛታት ክቦም እዩ እናተኮስለይ ተኪሳ ቀቲለዮም ኢሉ ነቶም ፖላዊስ ከእምኖም እዩ ኤሪካ እውን ኣብቲ ቦታ ከም ዝነበረትን ፈጺማ ናብኡ ከም ዝመጸትን ማንም ዝጥርጥር ኣይክህልን ኤሪካ እውን ካብቲ ቦታ ወፅያ ናብቲ ሴንትራል ፓርክ ትኸይድ ኣብታ ንሳን ኣፍቃሪኣን መጨረሻ ግዜ ዝተቐጥቀጡላ ቦታ ኮፍ ኢላ እናዘከረቶ ፊልም ናይ ውዳእ እዚ ማንም ሰብ ክጽበዮ ዘይኽእል ዓይነት መወዳእታ ከም ዝፈተኹሞ ፈጺመ ይጠራጠርን ብወገነይ ካብ 18 ወይ ክሓልፍ ንስኹም ከ ክንደይ ትወው ኮመንት ጻሓፉለይ ቪድዮታትና ሎሚ ቀነ ከም ዝግባእ ይውተኑ ስለዘየለው ላይክ ሼር እና ሰብስክራይብ ብምግባር ናይ ወትሩ ግዜ ድጋፍኩም ይፈለየና ደጊምና ብኻልኦት ፊልምታት ክሳብ ንረኽብ ሰናይ ጻንሒት